ማጨሎ ኣዋ። ሕራይ ስነ ጥበበኛ ሃኒበል ለጾም፣ ዮናስ መንግስተኣብ፣ ስነ ጥበበኛ ተዋሳኣይ ሰዓረ ፍጹም፣ ስነ ጥበበኛ ቴድሮስ ተኽላይ፣ ስነ ጥበበኛ ቴድሮስ ብርሃነ፣ እንቋዕ ናብ ምዝዛም ፊልም ማጭሎ ከምኡ ድማ ናብ ማጭሎ ኣዋርድ እንቋዕ ኣብቅዓና፣ እንቋዕ ኣብቅዓካ። ኣሜን። ሰሚር ሓወይ፣ ንኹላትና እንቋዕ ኣብቅዓና፣ እንቋዕ ናይ ጻማና ፍረ ንርእየሉ እዋን ኣኸለ። ቴንኪዩ፣ ንኹላትና እንቋዕ ሓጎሰና። እንቋዕ ኣሕቢሩ ኣብቅዓና ሰሚር ሓወይ። ቴንኪዩ። ቴንኪዩ፣ የቐንየለይ ሰሚር፣ ንዓኻ እውን እንቋዕ ኣብቅዓካ። ኣሜን፣ ንኹልና እንቋዕ ኣብቅዓና። ቴንኪዩ። ጽቡቕ። ኣብ ማጭሎ ኣዋርድ ሓንቲ ካብተን ሓሙሽተ ካታጎሪ ኣብ ብሉጻት መንእሰያት ተዋሳእቲ ደቂ ተባዕትዮ ኣብኣ ተረቂሕካ ኣለኻ። እዚ ከም ሕጹይ ኮንካ ምስ ሰማዕካ እንታይ ተሰሚዕካ ወይ እንታይ ኢልካ? መጀመርያ ምስ ሰማዕኳ ማራ ተሓጒሰ። እንታይ ድዩ ሰሚር ሓወይ? ሓደ ስቴፕ እዩ። ሓደ ስጉሚ ንቕድሚት እዩ። ሓደ ከይበልካ 10 ይበሃልኒ ወይ 100 ይበሃልኒ። ቀዳመይትና እያ። ብጣዕሚ እየ ተሓጒሰ ከኣ ተቐቢለያ። ዋእ፣ ንዓይ ደኣ ዓቢ ክብረት እዩ ዝስምዓኒ። ምኽንያቱ ምስ ኣዝዩ ብዙሕ ተመክሮ ዘለዎምን ዓበይቲ ስነ ጥበባውያን ናይ ሃገርና ክሰርሕ ምኽኣለይን ምስኦም ተጸብጺበ ከኣ ኣብ ኣዋርድ ክበጽሕ ምኽኣለይስ እንድዒ ዋላ ኣነ ክኣምን ኣጸጊሙኒ መጀመርታ ምስ ነገሩኒ ከማን። በቃ ዓቢ ዓቢ ክብረት እዩ ንዓይ ይብል። ዓቢ ሓጎስ ተሰሚዑኒ ኣብ ውሽጠይ። ጽቡቕ በቃ ብጣዕሚ መሊሰ ንኽሰርሕ ዝያዳ ሓይሊ ዝስምዓኒ። እወ፣ ማለትሲ ብጣዕሚ ዓቢ ነገር እዩ ንዓይ፣ ፓርቲኩላር ንዓይሲ ዓቢ ነገር እዩ። ምኽንያቱ ኣብ ከምዚ ክትሕጸ ምኽኣል፣ እሞ ዓቢ ፊልም፣ እሞ ብዙሓት ተዋሳእቲ ካብዞም ብዙሓት ኖሚኔት ክገብሩኻ ብጣዕሚ እዩ ደስ ዝብለካ። ስለዚ ብጣዕሚ ሕጉስ ኣለኹ። ክሳብ ሕጂ ብጣዕሚ ሕጉስ ኣለኹ በቃ። ጽቡቕ። እዋ፣ ጽቡቕ፣ ደስ ኢሉኒ። ሓቂ ሓይሽ ስጋዕ መርዓ ኣብጽሓና፣ ተሓጺና ኣለና። ጽቡቕ ማለት ደስ ዝብለካ፣ ካብ ኩሉ ሰብ በሊጽካ ገለ ዘይኮነስ፣ ክብሪ ሃቦም ነቶም ደያኑ እምበር፣ ካልእ እኳ ዋላ ሓንቲ ግን ብጣዕሚ ደስ ዝብለኒ፣ የሐጉሰኒ። ብዙሓት ተዋሳእቲ ዝተዋስዋ ፊልም እያ፣ ሓንቲ ካብአን ማጫሎ እያ። ልዕሊ እቲ ምምራጸይ ኣብቲ ፊልም ምስታፈይ እየ ብጣዕሚ ዝሕጎስ። ምኽንያቱ በቃ ንዓይ ዓቢ ስጉሚ፣ ዓቢ ንቕድሚት፣ ምሽ ነቲ መገደይሲ ሓደ መጀመሪ እዩ። ሶ ልዕሊኡ እሱ ተሓጒሰ፣ ልዕሊኡ እሱ ተሓጒሰ ናብ ሕቶኻ ክመጽእ ኸኣ፣ ኣብኡ ምምራጸይ ብጣዕሚ ይሕጎስ። ካብ ገዛ ክትወጽእ ከሎ ሰብሲ፣ ካብ ገዛ ክወጽእ ከሎ ሰብሲ ክዕወት ኢሉ ዘይወጽእ ሰብ የለን። መጀመርያ ኣነ ሞርኒንግ፣ ንጎ ተሲአ ካብ ገዛ ከምዚ ኢለ ክወጽእ ከለኹስ ናይታ መዓልቲ ዓወት እንዳሓሰብኩ እየ ዝወጽእ። ኣብዚ ምምራጸይ ከኣ ብጣዕሚ እዩ ዝሕጉሰኒ። ኣብዛ ስራሕ እዚኣ ከም ዳይሬክተር ኮንካ ኢኻ ከተሰጉማ ጸኒሕካ፣ ንኣስታት 3 ዓመት ድማ እያ ከይዳ። ንስኻ ድማ ሓደ ካብቶም ኣብ ብሉጻት መንእሰያት ተዋሳእቲ ተረቑሕካ ዘለኻ ኢኻ። ስለዚ ነዚ ናይ ማጮሎ ኣዋርድ ምርቋሕካ እንታይ ይስምዓካ? ሕጂ እንታይ ኣሎ መስለካ ሰሚር ሓወይ፣ ሓደ ሰብ ተማሂሩሲ ነዊሕ እዋን ጽዒሩስ ፍረ ጻዕሩ ድሕሪ ይሓፍስ ኣሎስ እንታይ ይስምዓካ ኣሎ ተኢልካዮ፣ እቲ ዝስምዖ ዘሎ ስለ ትርእዮ ዘለኻ ምሻሎ ርዱእ ነገር እዩ ዝስምዖ ዘሎ። ክነግረካ ከማን ብዙሕ ግዜ ኣይወስድን እዩ ትርእዮ ስለ ዘለኻ። ሕጂ ኣነ ኸኣ ተሓጎስ ብቃል ክገልጾ ኣይክእልን እየ። ግን ንኣምላኽ ከመስግኖ ይደሊ። ምኽንያቱ ዝተጀመረ ወይ ከዓ ዝተጻዕሮ ነገር መዛዘሚ ከርእየካ ከሎ እግዚኣብሔር ኣምላኽ ብጣዕሚ እዩ ትሕጎስ። ምኽንያቱ መዛዘሚ ከይረኣኻ ዝኾነ ከጋጥመካ ስለ ዝኽእል ክገልጾ ዘይክእል ሓጎስ ተሰሚዑኒ ኣሎ። ብጣዕሚ ከማን ብጣዕሚ። ኣብዚ ውድድር ናይ ሽልማት ማጮሎ ኣዋርድ ክዕወት እየ ትብል ዶ? ዋ፣ ብርትዕቲ ሕቶ እያ ሰሚር። ኦፍ ኮርስ፣ ርግጸኛ ኮይነ ከማን ክዕወት እየ ዝብል። እቲ ዓወት ሕጂ ኣብ እዚ ዘሎ ኣዋርድ ምሕጻይ ዘይኮነ፣ እቲ ዓወት ኣብ ፊልም ማጨሎ ምስርሐይ እንዲ ዓወት። ኣብኡ ድሕር ኮይኑ እቲ ዓወት ከኣ ኣብዚ ማጨሎ ስለ ዝተሓጸኹ ጽቡቅ ክስምዓኒ ግድነት እዩ። ምክንያቱ ከም ዝበልኩኻ ውጽኢት ናይቲ ዝጸዓርካዮ እዩ። ግን ኣቐዲመ እየ ተሓጒሰ ጸኒሐ ኣነ። እቲ ሓጎሰይስ ኣቐዲሙ እዩ ተጀሚሩ፣ ኣቐዲሙ እዩ ተወዲኡ። ምክንያቱ ኣብ ፊልም ማጨሎ ምስርሐይ ንዓይ እቲ ቀንዲ ዓወተይ ወይ ከዓ ሓጎሰይ። ክዕወት እየ ትብል ዶ? ዋ፣ ኩሉ ሰብ ክዕወት ኢሉ እዩ ዝኣቱ። ኣነ እውን ክዕወት ይደሊ። ኦፍ ኮርስ፣ ክዕወት እየ ትብል ዶ ተልካ ኸኣ፣ ዋ፣ ኣብዚ ስጋዕ በጻሕና፣ ክንድዚ ካብ ሰጉምና ደኣ ንዕወት ንኸውን እንታይ ደኣ። ግን ተራር ሕቶ እንድያ፣ ሆፕፉሊ። ዋ፣ ከምኡ እብል። ኦፍኮርስ ዝኾነ ሰብ ክዕወት እንዲ ድወዳደር፣ ሓቀይ ስቕ ኢሉ ንመሰነይታ ድወዳደር ፍጡር የለን። ግን ባህልና ድዩ ዋላ እንታይ ከኣ ኣነ ይንብልን ኢና። ንስ ኣብ ዳንነት ኣራኸበና። ስለዚ ዮናስ ከ ከዐውተኒ ይኽእል እዩ እትብሎ ረቋሒታት ኣብዛ ፊልም እንታይ ነይሩ ክትብል ትኽእል? ኣብዛ ፊልም ከዐውተኒ ይኽእል እዩ ዝብሎ ረቋሒታት። እወ፣ ሕጂ እንታይ ይመስለካ? ኣብቲ ተዋሳኣይ ኮይነ ነቲ ስራሕ ክርእዮ ከለኹ፣ ዳይሬክተር ወይ ከዓ ኣላይ ናይቲ ስራሕ ኮይነ ነቲ ስራሕ ክርእዮ ከለኹ፣ እቲ ስምዒት ንጹር እዩ፣ ወይ እቲ መልሲ ርዱእ ነገር እዩ፣ ፍሉጥ ነገር እዩ። ምኽንያቱ ዝኣመንካሉ ኢኻ ትሰርሕ ኩላ ግዜ፣ ዝኣመንካዮ ኢኻ ትኣሊ። ሕጂ ቅንጣብ ዝኹን ጥርጥር የብለይን። ምኽንያቱ እታ ኮይኑ ጥርጥር ዘይብለይ ኣሚነ ዝሰራሕኽዎን ክኸውን፣ ኣሚነ ዝተዋሳእኽዎን ስለ ዝኾነ። ሕጂ ምውሳይ ዓወት ከምጻለይ ምዃኑ ብዘይ ዝኾነ ጥርጥር እየ ዝዛረብ ኣነ። ምኽንያቱ ከም ተጠራጢረ ዝሰራሕኽዎ ስራሕ ኣይኮነን። ኣሚነ ደስ እናበለኒ ዝሰራሕኽዎ እዩ። ኣብ ዓለምን ኣብ ህይወትን ከኣ ኣሚንካ ዝሰራሕኻዮም ከኣ ግድን እዮም ዓወት ዘምጹልካ መወዳእትኡ ነው። እወ፣ ሕጂ ብናተይ ክምልሳ እዚኣ ሕቶ እዚኣ እንታይ ክብል ይኽእል መስለካ? እንታይ ጻዕርታት ጌርካ ክትብለኒ ከለኻ፣ ንዓይሲ ኣብቲ ናይ ተዋስኦ ወላ ኣብቲ መስርሕ ጸኒሐ ይኹን፣ ግን ተመክሮ ክንድቲ ናይቶም ካልኦት ኣይጸንሓንን እዩ። ሶ ኣብዚኣ ስራሕ እዚኣ ልዕሊ ብዙሕ ብዙሕ ነገር፣ ብጣዕሚ ብዙሕ ተወፋይነትን ጻዕርን ክገብር ይግደድ ነይረ። ከመስግኖም ፈትኑ ብምሉኦም መሳርሕቲ ሓደ ከይገደፍኩ ወላ ንሓደ ከይጠቐስኩ ማለት እዩ። ብምሉኦም ብሓባር ኤቭሪ ታይም ምሳይ ነፍሲ ወከፎም ክረኽቦም ከለኹ ካብ ብምሉኣቶም ብዙሕ ነገር እናተምሃርኩ ብዙሕ ነገር ፒክ እናገበርኩ ክኸይድ ነይረ። እዚ ኸኣ ንዓይ ከም ውህሉል ሓደ ዓቢ፣ ከምዚ ሓደ ዓቢ ትምህርቲ ወይ ኮሌጅ ዝወዳእኩ ኮይኑ ይስምዓኒ ኣብ ማጨሎ ምምጻይ ማለት እዩ። ምኽንያቱ ምስ ክንድዚኦም ዝኣኽሉ ብዙሕ ተመክሮ ዘለዎም ብዙሓት ተዋሳእቲ ተራኺብካ ክትሰርሕ ከለኻ እቲ ትወስዶ ተመክሮ ቀሊል ኣይኮነን፣ ብጣዕሚ ዓቢ መኽሰብ እዩ። ሶ እቲ ፍሉይ ዝገበርክዎ ጻዕርታት እሱ እዩ። ማዕሪኦም ኮይነ ኣነ ምስ መጻኹ ኣብቲ ካስት ምስ ተዋህበኒ ወይ ሓደ ጠባይ ሒዘ ክመጽእ ምስ ከኣልኩ፣ በዓል ስዒድ ኣንዋር ገለምታት እዮም ነይሮም ምሳይ መራኽብተይ ነይሩ ኣብቲ ስራሕ። በዓል ስዒድ ኣንዋር ከኣ ዓቢ ዓቢ ስራሕ ዝሰርሑ እዮም ቅድሚ ሕጂ፣ ዓቢ ስራሕ እዩ ዘለዎ። ሕጂ እውን ዓቢ ስራሕ እዩ ሰሪሑ ኣብዚኣ ስራሕ እዚኣ። ምስኡ ተራኺብካ ክትሰርሕ ከለኻ ኣብ ስክሪን ሕጂ ቀሊል ኣይኮነን። ምስ በዓል ሲዶን ምስ ኩሎም ይራኸብ ነይረ፣ ኣብቲ ኣጋጣሚ እቲ ናተይ ገጸ ባህሪ ይራኸብ ነይሩ። ሶ ከቢድ ዝኾነ ተኣሽሙ ነይርዎ፣ ብድሆ ነይርኒ ንዓይ። ምስኣቶም ለቨል ንክኸውን ብውሑዱስ ኣብታ ቁሩብ ክመዓራረ ክፍትን ስለ ዘለኒ ብዙሕ ጻዕሪ ሓተኒ ነይሩ። ቴንክ ዩ። ከዓ መወዳእታ ከዓ ብዙሕ ነገር ከሲበሎም ከይደ ብል። ምኽንያቱ ክዕወት እየ ትብል ኣለኻ። እንታይ ጻዕርታት ስለ ዝገበርካ ክዕወት እየ ትብል ኣለኻ? እንታይ ጻዕርታት ወይ ስለ ዘርኣኻ ኢኻ? እወ፣ ሕጂ እንታይ እዩ፣ እቲ ጻዕርቲ ፍሉይ ዝገብሮ እቲ ጻዕሪ ወይ ካብ ካልኦት ተዋሳእቲ ዝነበሩ እቲ ናይ ገሬ ካራክተር ፍሉይ ዝገብሮ እንታይ እዩ? ን133 ክፋል ዝኣክል እቲ ኣክሰንት ናይቲ ገሬ ልዕሊ ዝኾነ ማለት እዩ። እቲ ኣክሰንት፣ ምኽንያቱ ኣነ ዝዛረቦ ዘለኹ ገሬ ዝዛረቦን ቱ ዲፈረንት በበይኑ እዩ። ስለዚ ንዕኡ ከይተቆረጸ ወይ እሱ መስመሩ ከይበተኸ ነዊሕ ክፋላት ከምኡ ክኸይድ ምኽኣል ኣዝዩ ከቢድ እዩ። ተረዲኻኒ? ምኽንያቱ እቲ ኣነ ቴድሮስ ዝዛረቦ ኣክሰንት ኣይኮነን ዘሎ ኣብ ገሬ። ናይ በይኑ ላህጃ እዩ። ናይ ከባቢ ዓንሰባ፣ ናይ ካርነሽም ዓንሰባ ከባቢ ገለ እዩ። ሕጂ ፍልይ ዝበለ ላህጃ ስለ ዘለዎ ካባይ ከዓ ወፃኢ ስለ ዝኾነ እሱ ንዕኡ ከቢድ እዩ። ባይዘወይ ከቢድ ፃዕሪ ዝሓትት እዩ። ንዕኡ ቀፃሊ ልምምዳት፣ ቀፃሊ ፃዕሪ እናተገብረ ክኸይድ ስለ ዝፀንሐ ከቢድ ገብሮ። እሱ ከዓ ፍሉይ ስለ ዝኾነ ከም ካራክተር ከዓ እቲ ዝተፈትወ ካራክተር ኢለ ዋላ ኣነ ከም ቴድሮስ ንገሬ ክሪኦ ከለኹ ሲ ብጣዕሚ እዩ ኬፍ ዝበኒ። ብጣዕሚ እየ ዝፈትዎ። ፍቕሪ ከዓ ፈትዎ ስለ ዝነበርኩ ገሬ ቅኑዕ፣ ለዋህ፣ ሕያዋይ፣ ከምኡ ዓይነት ካራክተር ከዓ ሕብረተሰብና ፍቱው ስለ ዝኾነ፣ ብርኪ ሕብረተሰብና ኤርትራ ፍቕሪ እዩ፣ ለውሃት እዩ፣ ቅንዕና እዩ፣ ግርህና እዩ፣ ተንኮል ኣይፈልጥን እዩ ገለ። ዛስዋይ ከዓ እቲ ካራክተር ፍቱው ክኸውን ክኢሉ። ሶ ኣብዚ ጸቒጠ ከዓ እሰርሕ ስለ ዝነበርኩ ክዕወተሉ ይኽእል እየ ኢለ ይሓስብ ማለት እዩ። ጽቡቕ፣ ፍሉይ ጻዕሪ ተገይሩሉ እዩ። እዋ፣ ሕጂ ነዚኦም ዝጠቐስካለይ ነገራት ንኹሎም ኣማልኦም ይኸውን ይብል ኣነ። ምኽንያቱ ነቲ ስራሕ ዓጊበ እየ ሰሪሐሉ፣ ደኺመሉ እየ፣ ገለ ኩሉስ ገይረሉ እየ። ኣብ ስነ ጥበብ እታ ቀዳመይቲ ዕዉት ስነ ጥበባዊ ትገብረካ ነቲ ናይ ስነ ጥበብ ስነ ስርዓት ወይ ከዓ ነቲ ናይ ስነ ጥበብ ስምዒት ምስ ትርድኦ እዩ። ሕጂ ሓደ ሰብ ስኢሉ ስነ ጥበባዊ ኣይከውን እንዲ። ስነ ጥበባዊ ክኸውን ድሕር ኮይኑ እታ ናይ ስነ ጥበብ ስምዒት ምስ ትፍጠሮ እያ። ናይ ስነ ጥበብ ስምዒት ድሕር ተፈጢራትካ ኸ፣ ከምዚ ዝኾነ ነገር ኣንፈት ትቕይረሉ ወይ ድማ ትጋግየሉ ኣብነት የለን። ወላ ሓንቲ ኢኻ ክትጋገ ዘይትኽእል። ምክንያቱ እታ ናይ ስነ ጥበብ ስምዒት ምሳኻ እያ ዘላ፣ ተፈጢራትካ እያ። ስለዚ ከም ስነ ሓሳብ ናተይ ወይ ከም ናተይ ኣቲቲዩድ፣ ነቲ ናይ ስነ ጥበብ ስምዒት ምሳይ ስለ ዝተፈጥረ ብኡ ዝመጽእ ዓወት ድማ ሓቂ እዩ እየ ድኣምን፣ ሓቂ እዩ፣ ሓቂ። ስለዚ ሲ እንታይ እሞ እብለካ እያ ሰሚር ዓርከይ፣ ኣነ ፍሉይ ስምዒት ሕጂ የብለይን። ከም ኣቐዲመ ዝበልኩኻ ፍሉይ ስምዒት ዝሃለወኒ ስነ ጥበበኛ ምዃነይ እዩ። እሱ ኸዓ ካብ መሰረተይ ስለ ዝኾነ። ኣነ ንዓይ ይዕውቱኒ እዮም ዝበልክዎም፣ ንዓኻ ይዕውቱኒ እዮም ዝበልካዮም ኣብ ገለ ሓደ እዩ፣ ኣብ ገለ በበይኑ እዩ። እቶም ኣነ ዝብሎም ሒዘዮም እየ ድብገስ። ደያኑ ኸዓ ሪኦሞ ኣለዉ። በቲ ናቶም ረቋሒታት ከዓ ገለ ስለ ዘለኒ ተመሪጸ ኣለኹ መስለኒ። So ክዕወት እየ ከዓ ዝደሊ። ብመሰረቱ ከዕውተኒ ይኽእል እዩ ዝብሎ ኣነ፣ ሓደ ፊልም ሰሪሕኻ ንበይንኻ ኣብ ገዛ ዝረአ ነገር ኣይኮነን፣ ፓብሊክ ንህዝቢ እዩ ማለት እዩ። ተረዲኻኒ? ስለዚ እቲ ካብ ህዝቢ፣ ካብ ውሽጢ ይኹን ካብ ደገ ዝመጸካ ኮመንት፣ ብፍሉይ እቲ ናይ ገሬ ኣንግል ዘሎ ዝመጸካ ነገር ስለ ትርኢ፣ ናይ ካልኦት እውን ከምኡ እዩ። ኢንፋክት ግን ካብኡ ናብኡ እቲ ናትካ ነገር ስለ ትሪኦ፣ እቲ ሞራል፣ እቲ ደገፍ ደሎ ተዓዘብቲ ኣብ ዝረኸብካዮ ነገር ገለ መለ፣ ልዕሊ ዝኾነ ዓቢ ስለ ዝኾነ፣ ነዚ ክዕወተሉ እየ ትብል። ዝያዳ ግን እቲ ክራይቴርያ ነቶም ደያኑ ስለ ዝምልከት፣ በዚ መንገዲ እዚ እየ ተዓዊተ ገለ መለ ትብለሉ ነገር ኣይኮነን። ዝያዳ እቲ ክራይቴርያ ሰብ እዮም ዝፈልጥዎ። ግን ልዕሊ ዝኾነ ኣነ ኣብ ዲሲፕሊን ናይ ስራሕ፣ ኣብ ዲሲፕሊን ናይ ግዜ ጸቒጠ እሰርሕ ነይረ፣ ከም ቴድሮስ ክዛረብ ተኾይነ። ልዕሊ ዝኾነ ከዓ ኩሉ ግዜ እውን ኣብ ዝተፈላለየ ኣጋጣሚታት ዝዛረበሉ እንታይ እዩ፣ ወዲ ሰብ ናይ ዲሲፕሊን ናይ ግዜን ዲሲፕሊን ናይ ስራሕን እንድሕር ሃልይዎ ኩሉ ግዜ ዕዉት ክኸውን ምዃኑ ስለ ዝፈልጥ፣ እዚ ከዓ ተሰኪመዮ ወይ ተዓጢቐዮ ክጓዓዝ ስለ ዝጸናሕኩ፣ እዚታት ከዕውተኒ ኢለ ይኣምን። ጽቡቕ። ተራ ዲሲፕሊን ብውልቅኻ ከዕውተኒ እዩ ትብሎ ዶ? ሰሚር፣ ምስ መን ዲኻ ተመኻርካ መጺኻ? እዚ ሕቶታትካ እንታይ እዩ? መምዘኒ ኩሉ ሻዕ ናብ ሰብ እንድዩ። ብዛዕባ ነብስኻ ከምዚኣ ክትብል ኣይትኽእልን ኢኻ። ሓፈሻዊ ገምጋም ትሕዝ። ክኸውን ይፍትን ከኣ ኢኻ ትብል ዝበዝሕ ግዜ። ኮይነዮ ደይኮንኩን ግን ሰብ እዩ ዝነግረካ። So ብዲሲፕሊን ኣነ ካብቲኦም ካልኦት ተማሂረ ክብል እኽእል ብዙሕ ነገር። ምክንያቱ ዓቢ ናይ ዲሲፕሊን ስነ ምግባር እንደለዎም ሰባት እዮም። ካብ ዓበይቲ ስጋዕ ዝነኣሱ ማለት እዩ። ኣቦታትና ኣለዉ ብዕድመ፣ ኣሕዋትና ኣለዉ፣ ኣያታተይ ኣለዉ። So ብመንጽር ኣነ ከኣ ንዖም መሲለ ዶ ኢለ ክግምግም ዝኽእል መጀመርታ ማለት እዩ። ዲሲፕሊን ገይረ ክትብል ከለኻ ሲ ምስቶም ዲሲፕሊን ዘለዎም ሰባት ኣነ ተጸብጺበ ዶ ኣለኹ ኢኻ ትብል። So hopefully እንድዒ ስጋዕ ሕጂ ኣነ ድፍለጠኒ ማለት እዩ። ብኣይ ወገን ተሓራረቕናዮ ወይ ዝኾነ ኣብ ስራሕ ዘጋጠመኒ ዕንቅፋት ብዲሲፕሊን ጸገም የለን። Actually ኩሉ ሻዕ ብጽቡቕ መንፈስ ኢና ንፋኖ። እንዳተነፋፈቕኩ እየ ድኸይድ ካብኣቶም። ስራሕ ኣብ ናጻ ድኾንኩሉ ግዜ ደውሉለይ እናበልኩ እየ ድውለሎም ንኹሎም ድርብሾም ማለት እዩ። ረባሺ እየ ኣብ ምድዋል ደውሉለይ ምባል ማራ እየ ድርብሽ። So ብዲሲፕሊን ሲ hopefully እብል ኣነ ማሲ በዓል ምሉእ እምነት እየ። ስጋዕ ሕጂስ ብዲሲፕሊን ዝኾነ ጸገም ኣየጋጥመና። ደጋጠሞ ሰብ እውን ኣይፈልጥን ኣብ ማጨሎ ፊልም። ኩሉ ሰብ ብጽቡቕ ዲሲፕሊን ይሰርሕ ነይሩ። ዲሲፕሊን ንማንም ሰብ ኢልካ ትገብሮ ነገር ኣይኮነን። ዲሲፕሊን ወይ ከዓ ናይ ሓደ ስራሕ ከምዚ ስነ ምግባር ናይቲ ስራሕ ምትግባር ማለት ምስቲ ስራሕ ዘለካ ቅርበት ንነብስኻ ምንጋር ማለት እዩ። ሕጂ ኣነ ከዓ እቲ ሞያ ምሳይ እንታይ ዓይነት ርክብ ከም ዘለዎ ከረድእ እንድሕር ኮይነ ግብረ መልሲ ናይቲ ተግባራተይ ንጹር ክኸውን ኣለዎ። ዲሲፕሊን ማለት ቋንቋ ዳ ተዋሂቦ እምበር ስርዓት ኣገባብ እሱ እዩ። ሕጂ ንዕኡ ሰብ ክነግረካ ኣሎ ኢልካ ዲኻ ክትሓስብን ደይ ክትሓስብን ከማን ብዙሕ ወድዓዊ ኣይኮነን። ከም ግቡእ ክትፈልጦ ኣለካ። ስነ ጥበባዊ ኢኻ፣ ናይ ስነ ጥበብ ሕጊ ክትገብር ግቡእ እዩ። ሕጂ እሱ ኸዓ ንሰብ ኢለ ዝገበርኮ ነይረ ኣይኮነን ወይ ከዓ ሰብ ግበር ክብለኒ ኣይጽበዮን እየ። ምሳይ ሒዘዮ ዝዓበኹ እዩ። ኣይክገድፎን እየ ኣብቲ ሞያ ስጋብ ዘለኹ። ስለዚ ብኡ መንገዲ እንድሕር ኮይኑ ከዓ እሞ በቲ ናይ ስነ ጥበብ ዲሲፕሊን ዲኻ ኢልካ ብኡ እንድሕር ኮይኑ ከዓ እሞ 100% ድዩ ዝበሃል ኣብ ቁጽሪ ሙሉእ ብሙሉእ ተኣማመን። ምኽንያቱ ኣፍ ልበይ ነፊሐ ዝገብሮ ስነ ምግባር እዩ። ኣፍ ልበይ ነፊሐ ዝተግብሮ ስርዓት እዩ እቲ ስነ ምግባር ዝበሃል ናይ ስነ ጥበብ። ሕጂ መጀመርታ ኣብ ሓባር ኢኻ ተእትዋ ንነብስኻ። ናይ ውልቀ ጻዕሪ ኣብ ሓባር ተእትዎ፣ ሽዑ ብደረጃ ዓቢ ነገር ገለ ከም ውልቂ እንድሕር ርኢናዮ ግን፣ ኣብ ከምዚ ዓይነት ውድድር ክትኣቱ ከለኻ ነብስኻ ኣበየናይ ደረጃኻ ትፈልጥ፣ ጉድለታትካ ትእርም፣ ንመጻኢ እንታይ ዓይነት ስራሕ ክሰርሕ ከም ዘለካ እውን ትፈልጥ ማለት እዩ። ምክንያቱ ብዙሕ ዓይነት ኣንግላት ናይ ፊልም ስለ ዘሎ ከመይ ክትገብር ኣለካ፣ ነቲ ብድሆታት ከመይ ትሰግሮ ኣለካ፣ ልዕሊ ዝኾነ፣ ልዕሊ ዝኾነ፣ ልዕሊ ዝኾነ ከኣኒ፣ ኣብ ፊልም እቲ ዋና ነገር ቀዳማይ ስራዕ ኣነ ከኣ ዝኣምነሉ ዲሲፕሊን እዩ። ናይ ግዜ ዲሲፕሊን፣ ናይ ስራሕ ዲሲፕሊን ክህልወካ ምስ ዝኽእል፣ ንዕኡ ሓላፍነት ተሰኪምካ ከኣ ኣብ ዝለዓለ ደረጃ ክትበጽሕ ትኽእል ኢኻ ዝብል እምነት ኣለና። ጽቡቕ። ዮሃንስ ዝተላበስካዮ ገጸ ባህሪ ንዮናስ ከዐውቶ ክእል ዶ? እቲ ካራክተር ፈታኒ ዶ ነይሩ ክትብሎ ትኽእል? እወ፣ ናይ ሰሎሙን ትዕግስቲ ቁሩብ ካብቲ ሰብኣውነት ውጽእ ዝብል እዩ። ምሻሎ ሰብ ኮንካ፣ ብፍላይ ከኣ ከም ሰብኣይ ኣብ ሕብረተሰብና፣ ኣብ ሓዳር ፍልይ ዝበለ ኣተሓሕዛ እዩ ዘለና። ግን ኣብ ሰሎሙን ዝበሃል ካራክተር ኣዝዩ ህዱእ ገለ ብምዃኑ፣ ዋላ ንዓይ ከማን ኣብ መንገዲ ኣብ ህይወተይ ጽልዋ ኣሕዲርለይ ኣሎ። ዝበዝሕ ሰብ ብኡ መዝነኒ። ማለት ኩሉ እቲ ሕማቕ ካራክተር ዝሓዘ ሰብ እውን ከምኡ ከምቲ ስዲ ካራክተር እዩ ማለት ዘይኮነ፣ ስራሕ ስለ ዝኾነ እዩ ተዋሂብዎ። ብዝያዳ ንዓይ ግን ብዙሕ እዋን ሰሎሙን 3 ዓመት ምሉእ ምሳይ ተጓዒዙ እዩ። ብሕጂ እውን ኣየዕርፍን እየ፣ ርግጸኛ እየ። ሳሰ ነቲ ሒዝዎ፣ ሃኒባል ነቲ ናይ ሳሰ ገጸ ባህሪ ሒዝዎ ዝተዋስኣሉ፣ ነዚ ናይ ማጭሎ ኣዋርድ እቲ ዓይነት ካራክተር ከዐውቶኸ ይኽእል ዶ? ብትኽክል። ብኸመይ ከዐውቶ ይኽእል ይመስለካ? ሳሰ ሳሰ እዩ። ሃኒ በለጾም ከኣ ሃኒ በለጾም። ሕጂ ሃኒ በለጾም ንሳሰ መሲልዎ ኣይኮነን ተዋሲእዎ፣ ኮይንዎ እዩ። ሕጂ ኣብዚ መንገዲ ዋላ ምሳኻ ሕጂ እንዳዕለልኩ ከለኹ ዝኾነ ሰብ ሳሰ ብለኒ። ሳሰ ኮይነ ስምዖ ስለ ዘለኹ። ከምኡ ድሕር ኮይኑ ስምዖ ኣለኹ ንሰብ። ድሕር ገሊኡ ሰብ ረጊጽኒ ሓልፍ ኣሎ ወይ ከኣ ተጸዊጉ ክጥምተኒ ኣሎሲ ብጣዕሚ ከዐውተኒ ዝኽእል ፓወር ነይርዎ ማለት እዩ ኣብ ሳሰ። ምክንያቱ ንሃኒ ኣይኮነን ረጊጹ ሓደ ዘሎ እቲ ሰብ። ንሃኒ ኣይኮነን ዝጸወግሉ ዘላ እታ ጓል። ንሃኒ ኣይኮነትን ትጸልኦ ዘላ እታ ሰበይቲ። ንሳሰ እያ። ግን ነቲ ሳሰ ብቴሌቪዥን ዘይኮነስ ንዓይ እዮም ኣብ መንገዲ ረጊጾም ዝሓልፉ። ስለዚ ሳሰ ከመይ ዓይነት ገይረ ስለ ዘቕረብክዎ ወይ ከኣ ንሳሰ ከመይ ዓይነት ገይረ ስለ ደኾንክዎ ዘነጽረልካ ሓቂ እዩ። ስለዚ በዛ ዘይጠራጠረላ ነጥቢ መጺኻኒ ፈጺመ ዘይጠራጠረላ። ብጣዕሚ እየ ሳሰ ኮይነ ብምውሰይ እቲ ሳሰ ንሃኒ በለጾም ኣዝዩ ከዐውቶ ዝኽእል። ፈታኒ እዩ ሰሚር ሓወይ። ኣብዚ ግዜ እዚ ከምኡ ዓይነት መንእሰይ ኣለና ድዩ የብልናን ሓደ ዓቢ ሕቶ እዩ። ሓቀይ? ጥንስቲ ክበል ዝኽእል መንእሰይ ኣለና ድዩ? ሕጂ ሕሰቦ፣ ዮናስ ኣይኮነን እሱ። ጆን እዩ። ዮናስ ናብ ጆን ክመጽእ ከቢድ እዩ። ሕጽር ዝበለ። So ጆን ከ ንዮናስ ከዐውቶ ክእል ዶ ኣብዚ ናይ ማጭሎ ኣዋርድ? ዋይ፣ እዚኣ ሰሚር ሓወይ ናብ ትምክሕቲ ገጸይ ከይከይድ ኣምላኽ ሒዝዎ ኣሎ። ደያኑ ከኣ ፈልጥዎ እቲ መልሲ። ግን ኣነ ክዕወት እየ ዝደሊ። ነቶም ምሳይ ዘለዉ ከኣ ብጣዕሚ እየ፣ ከምዚ ልዕሊ እቲ ምሕጻየይሲ ኣብ ጎኖም ኮይነ ከም ዝኸውን ብጣዕሚ እየ ሕጉስ። ንኹሎም ከኣ ዓወት ምንየሎም፣ ልዕሊ ኩሉ ከኣ ንነብሰይ ማለት እዩ። ይብል እንታይ ጽበ። ካልእ ሰብ ተተዓወተ እውን ዋላ ሓንቲ ክስታይ ኣይኮነን ንዓይ። ሓቂ ሓይሽ ማለት፣ ዳንነት ዳንነት እንድዩ ኩሉ ግዜ። ግን በቲ ኣብ ህዝቢ ትረኽቦ ፊድባክ ገለ ከኣ ኣዝየ ዕጉብ እየ ኣነ። ይተዓወት ኣይተዓወት፣ ህዝቢ ዝህበኒ ግብረ መልሲ መንገዲ ኣጸቢቑ ስለ ዘሐጉሰኒ ጸገም የብሉን። ሰሌ ተዓዊትኒ ጽቡቕ፣ ተደይ ዓዊትኒ ከኣ ጸገም የለን። ከስግኣኒ ይኽእል ተዋሳኢ፣ ኣነስ ተዘይተዓዊተስ ክስቶ ክዕወት እዩ ትብሎ ኣሎ ዶ ነብስኻ ኣውጺኻ? ሕጂ ኣቐዲመ ከም ዝበልኩዋ ኩላትና ኣቐዲምና ተዓዊትና ኢና። ኩላትና ዕዉታት ኢና። ኣነ ኣብ ማጨሎ እዞም ሽዱሽተ ሰባት ጥራይ ዘይኮና፣ ብምሉኡ ኣብ ማጨሎ ዋላ ሓንቲ ሲን ዘበርከተ ተዋሳኣይ ተዓዊቱ እዩ። ኣነ ከምኡ እየ ዝፈልጥ። ሕጂ ኣብዚ ዝካየድ ዘሎ ፕሮግራም፣ ክስቶ ዶ ኸውን፣ ክስቶ ገለ ኣብ ዝብል ነገር ስምዒት ዝያዳ ንኹሎም ጽቡቕ ገይረ ስለ ዝፈልጦም፣ ክገልጻ ብዙሕ ፍቓደኛ ኣይኮንኩን። ንኹሎም ስለ ዝፈልጦም፣ ኩሎም ዕዉታት ምዃኖም እፈልጦም እየ። ምኽንያቱ ናይ ኩሎም ጻዕሪ ፈልጠ እየ፣ ናይ ኩሎም ስምዒት ፈልጠ እየ፣ ናይ ኩሎም ስራሕ ፈልጠ እየ። ትብሎ ኣሎ ድዩ የለን? እዋ፣ ከምዚ ዝብለካ፣ ክልልካ ጸኒሐ እኮ እየ ሰሚር ሓወይ። ኣነስ ምስኦም ማዕሪኦም ኮይነ፣ ኣነስ ድኽም ኢለ ከይረአ ክብል ዝገበርክዎ ጻዕሪ እዩ ናብዚ ምጽእኒ። ሕጂ፣ ቧ፣ ንዓባ እቶም መወዳድርቲ ርኢኻዮም ዲኻ? ተሪር እዩ ኩሉ፣ ተሪር እዩ። ዋ፣ ደስጋካ ኩሎም፣ መን ደስጋካ መን ኣሎ? ግን ካብኡ ናብኡ ሕጂ ኣነ ንመን ትፈቱ ተትብለኒ ኸኣ ምደለኹ። ካብ ደስጋካ ክትብለኒ ንመን ዝያዳ መስጠካ ነይሩ ተልካኒ፣ ካራክተር ናይ ሲዶን ብጣዕሚ ሓይሊ ደሎ ጌራ ትሰርሕ ነይራ። ናይ ሲዶን ክሪኣ ከለኹ ንፌቨን እውን፣ እንድዒ በቃ ገለ ነገር ስማዓኒ ካብ ናይ ደቂ ኣንስትዮ ማለት እዩ። ካብ ናይ ኣወዳት ከኣኒ ብምልኦም ናይ ሃኒ በለጾም ካራክተር ኣይድገምኒ ናይ መወዳእታ ሳሰ ብጣዕሚ ፍሉይ ካራክተር እዩ። እቲ ካራክተር ዋላ ሃኒ ከዓ ገይሩ ደንፀባርቆ ሓይሊ ቴድሮስ ተኽላይ ገሬ፣ ንቴድሮስ ክትፈልጥን ንገሬ ክትርእን በበይኑ ቶታሊ ሰማይ መሬትን ፍልልይ እዩ። ቴድሮስ ብርሃነ እውን the same thing፣ ተፃዋታይ ምቕሉል ሕጉስ ገለ ምንታት ስምዒቱ ዝገልፅ ሰብ እዩ። ኣብቲ ግን ብጣዕሚ እዮም ተኣሽሙ ተጨቢጡ ተኣሲሩ ዝኸይድ ሰብ እዩ። ኣይፈልጦን እየ ኣነ ነቲ ደሎ ካራክተር ማለት እዩ፣ ንቴድሮስ ስለ ዝፈልጥ። እቲኦም ከምኡ ከምኡ እቲኦም ካልኦት ማለት እዩ። ዮናስ መንግስተኣብ ቀሊል ኣይኮነን እቲ ተኣሽሙ ዘሎ። So at the end of the day ሲ ኣነ ክብሎ ዝኽእል ነገር ተልዩ hopefully ብተስፋ። እዋ ካብ ነብሰይ ኣውፅኤ ሕጂ እንታይ ኣሎ ሰሚር፣ ንሓደ ተይለ ነቲ ሓደ ከዓ ንፉዕ እዩ። ክስቶ ክቕድመን ዶ ክእል፣ ክስቶ ዶ ክቕድሞ ክእል ገለ ኣይብልኒ። ኩሉ ኣብ ማጨሎ ዘሎ ተዋሳኢ ኩሉ ዕዉት እዩ። ዋላ እዞም ሽዱሽተ ምሳይ ዘለዉ ሽዱሽተ ዕዉታት እዮም። ሃኒ፣ ኩሎም ግን ንሕና ክንዕወት ኢና ዝብል መንፈስ እዮም ሒዞም ዘለዉ። እወ፣ ኣነ እኮ ኩሎም ተይለኩ፣ ኣነ እኮ ካብቶም ኩሎም ሓደ እየ። ስለዚ ሲ ኣብቶም ኩሎም ተይለካስ ሓደ ኣነ ኣለኹ ማለት እዩ። ኣነ እንታይ እየ ዝብል ሰሚር፣ ዝኾነ ኣርቲስት ናቱ ብልጫ ኣለዎ። ምሽ ናይ ሰሚርስ ናትካ ጽቡቕ ነገር ኣለካ። ሕጂ ኣነ ነታ ናትካ ጽቡቕ ነገር እየ ዝርኢ እምበር ነታ ናትካ ሕማቕ ኣይርእን እየ። ሕጂ ናይ ቴዲ ገለ ናቱ ጽቡቕ ኣለዎ፣ ናይ ሃኒ ጽቡቕ ናቱ ኣለዎ፣ ናይ ሰዓረ ናቱ ጽቡቕ ነገር ኣለዎ፣ ናይ ማይክ ናቱ ጽቡቕ ነገር ኣለዎ። So ሕጂ ነቲ ተይለ ናይቲ ጽቡቕ ከዓ ክኸስረ እየ። So ኣነ ብማዕረ እየ ዝሪኦም። ኩሉ ሰብ ከዓ ይረኑ ዕዉት እየ ከም ዝብል ኣምላክ ከዓ ሒዝዎ ኣሎ ልዕሊ ኩሉ ሰሚር ሓወይ። ሕጂ ኣይተመክሓኒ። ጽቡቕ ሕራይ። ሃኒ፣ ከምዚ ኣብ ናይ ማጨሎ ኣዋርድ ምክያድ ኣብ ዓንኬል ናይ ስነ ጥበብ ሃገርና ብፍላይ ድማ ኣብ ፊልም እንታይ ብልጫን ረብሓን ውፅኢትን ክህልዎ ይኽእል እዩ ከምዚ ዓይነት ምክያዱ? እዚ ሕጂ እንታይ መስለካ ሰሚር ሓወይ፣ ዘጠራጥረካ ዝነበረ ስምዒታት ካብ ኣብ ስነ ጥበባዊ ኮንካ ዘጠራጥረካ ዝነበረ ስምዒታት ምጥፋእ ማለት እዩ። ወይ ድማ ተስፋ ትቆርፀሉ ዝነበርካ ዛዕባ ምድምሳስ ማለት እዩ እዚ ኣዋርድ እዚ ምውፅኡ። ምክንያቱ ምሽላም እንተሎ ወይ ድማ መፈፀምታ እንተሎ ናይ ሓደ ነገር ምብጋስካ ብጣዕሚ እዩ ኩርዓት ዝስምዓካ። ሕጂ እዚ ድማ መፈፀምታ ዘይኮነስ ናይ መፈፀምታ መጀመርታ እንድዩ እዚ ኣዋርድ ዝካየድ ዘሎ። ናይ መወዳእታ እዩ ሞራል ድበካ ኣብቲ ሞያ ምህላውካ፣ ኣብቲ ሞያ ብምፅናሕኻሲ ኣዚኻ ነብስኻ ከም ዕድለኛ ትቆፅረሉ ኣጋጣሚ እዩ። ዘለኻ ባህላይ ኣዝዩ ቀሊል ነገር ኣይኮነን። እዚ ኣዋርድ ዝምላሙ ከዓ ኣብ ፊልም ምዃኑ፣ ምክንያቱ ኣብ ዝተፈላለየ ዓውደ ስነ ጥበብ ይኹን ዓውደ ስፖርት ነናቱ ሽልማታትን ነናቱ ናይ ዓወት መድረኻት ፀኒሖም እንድዮም። ኣብ ፊልም ኤርትራ ኣዋርድ ዝኣክል ነገር ክመፅእ ከሎ እሞ ከዓ ኣብ ተኸታታሊ ፊልም እንድዒ ስነ ስርዓት ዝገበረ ኮይኑ ዝስምዓካ እቲ ሞያኻ እሞ ትሕጎስ። ክብሪ ዝለበሰ ኮይኑ ዝስምዓካ እቲ ሞያኻ እሞ ትሕጎስ ብጣዕሚ። ልዕሊ ኩልኻ እንታይ ኮንካ ትሕጎስ ምስለካ ኣብቲ ሞያ ንስኻ ምስ ሙሉእ ውነኻን ምስ ሙሉእ ዕድሜኻን ምህላውካ። ብዕድመይን ብውነይን ክሪኦ ከለኹ ናይ መወዳእታ ሓጎስ ተሰሚዑኒ ኣነ ብጣዕሚ። ነዚ ፕሮግራም ዘዳለዉ፣ ነዚ መደብ እዚ ክውን ዝገበሩ ኣካላት ይኹን መንግስታውያን ትካላት ኣነ እንድዒ ብኩሉ ዓቕሚ ከመስግኖምን ተሓጒሰሎም ከም ዘለኹ ክነግሮም ደሊ። ኦኬ፣ ዮናስ፣ ናይ ጆን ካራክተር ገጸ ባህሪ ተላቢስካ ክትሰርሕ ኢኻ ኣብ ዝተባሃልካሉ ከመይ ተቐቢልካዮ? ሕፅር ኣቢለ? ኦኬ። ብፅቡቕ እንደ ተቐቢለዮ። መጀመርያ ግን ምስ ነብሰይ ብዙሕ ኣዛሪብኒ። ምኽንያቱ እንታይ ኣሎ ሰሚር ሓወይ፣ መጀመርያ ምስ መፀስ ርእዮ ገለገለስ ዳሕራይ ተሳሰኻ ዓርኪ ኮይኑ ዝፀንሕ። ዋ፣ ሽዑ እታ ጓል ከዓ ጥንስቲ። መጀመርያ ሓንቲ ጓል ኣዲኡ ተላልዮ ገለገለ መጀመርያ ደንቡ ቤላ ኣላልያቶ ሽዑ ገለስ ናበይ ክኸይድ ኢኻ ምሽ ዝብል ዳሕራይስ ትጠንስ። ዋ፣ ከመይ ደኣ ክትከውን እያ እዛ ጉዳይ? ምሻሎ ገለ። ዳሕራይ ግን ከም ዝመስለኒ ኩላትና መንእሰያት ከምዚ ምኽንያታውያን እምበር ስምዒታውያን ክንከውን የብልናን። ሓቀይ? ንገብሮ ነገራሲ ስለምንታይ፣ ብምንታይ፣ ብኸመይ ክንብል ኣለና። ከም ዝመስለኒ እቲ ጆን ካራክተር ነዚአን ሒዙ እዩ ድጓዓዝ። ኮዝ ሲምፕል ሓንቲ ኬፍ ትበኒ ሓሳብ ኣብታ ፊልም ከረዳእካ። ምስ ኣላለዮስ ከባእሶ ደልየን። ዋ፣ ቅድሚ ሕጂ ከምዚ ከምዚ ድበልክያ ሰብስ ስለምንታይ ሕጂ ጸርፍያ? ንፍዕቲ እያ፣ ወረጃ እያ፣ ኣተሓሳስባኣ ብሉጽ ኢለኖ። ኦኬ። ኢለኖስ ስለ ዝጠነሰስ ኩሉ ሽዑ ኔበላ ገለ። ኣሃ፣ ስለ ዝጠነሰስ ኣተሓሳስባ ቅየር ማለት ድዩ? ኖ፣ ኣይቅየርኒ። ነዚታት ስለ ዝገልጽ ብጣዕሚ እየ ዝፈትዎ ነቲ ካራክተር። ድዒ መሲለ እየ ከዓ ዝብል ምሽ ኣብ ጆን ኣትየ እየ ብጣዕሚ እየ ጆን ተቐይረ ኣነ። እታ ዘራኽብ ኣለዎ ድዩ ባህሪ የብሉን ዝበልካኒ ግን ድዒ እንተ ዓዛባይ ትግደፍ ሕቶ እያ። ሕራይ ከምዚ ዓይነት ውድድር ምክያድ ከምዚ ናይ ማጨሎ ኣዋርድ እንታይ ሓላፍነት እዩ ዘሰክም? ብናይ ውልቅኻ እስኪ ክትዛረብ እንከለኻ። እወ፣ ኣብ ሃገርና ቅድሚ ሕጂ ከምኡ ዓይነት ናይ ሓንቲ ፊልም ምስ ተሰርሐት፣ ናይ ሓንቲ ዝኾነት ፊልም ዝኾነ ፍሉይ ዝኾነ ሽልማት ወይ ውድድር ተኻይዱሉ ኣይፈልጥን እዩ። ኣነ ካብ ዝዝክሮ፣ ካብ ዝረኣኹን ማለት እዩ። ሶ ብጣዕሚ ኣገዳሲ ኮይኑ ይስማዓኒ። ንምንታይ ከምዚ ትብሎ ዘለኻ ሓደ ሓላፍነት እዩ ደሰክመካ። እዚ ኸኣ ሞር ናይ ምውድዳር መንፈስ፣ ምውድዳር ጽቡቕ እዩ። ቀዳማይን ካልኣይን ሳልሳይን ወጺኻ ኣለኻ ወይ ሓምሻይ ሻድሻይ ወጺኻ ኣለኻ ማለት ተሳዒርካ ኣይኮነን፣ ብድሕሪ ተሊኻ ኸኣ ኣብ ሓደ ደረጃ ከም ዘለኻ ግን ክትፈልጥ ትኽእል። ሶ እንታይ እንታይ ጎድለኒ ኣሎ፣ እንታይ ክምላእ ኣለኒ፣ ሰብ እንታይ ይደሊ ኣሎ ካባይ፣ እንታይ ክውስኽ ኣለኒ፣ ናብ ሓደ ደረጃ ክድይብ ኢልካ ንስኻ ኣፍልጦ ንኽትገብር፣ ነብስኻ ንኽትፈልጣ ማለት እዩ፣ ንኽተለልያ ብመምዘኒ ናይ ህዝቢ ድዩ፣ ብመምዘኒ ናይቶም ደያኑ ድዩ፣ ንስኻስ እንታይ ኣብ ዓይኖምስ እንታይ ትመስል ኣለኻ፣ ናትካ ደረጃኻ ብቕዓትካ ወይ ኣበይ ኣሎ ክትብል ማለት እዩ። ወላ 100% ሹር ኮንካ ከምዚ እየ ክትብል ኣይትኽእልን ኢኻ ኣብዛ ዓለም፣ ንስኻ ሰብ ስጋዕ ዝኾንካ ኩሉ ሻዕ። ሶ እሱ ይብል ኣነ፣ ሓላፍነት የሰክመና እምበር ንኹልና ጽቡቕ እዩ። ብፍላይ ግን ነቲ ስነ ጥበባዊ ናይ ሃገርና እቲ ዝግብኦ ክብረት ዝረክብ ዘሎ ኮይኑ ይስምዓኒ ኣብዚ ግዜ እዚ። ምክንያቱ ነዊሕ ዓመታት ብጣዕሚ ተቓሊሶምሉ ተጋዲሎምሉ እዮም ንስነ ጥበብ፣ ዝኸፈልዎ መስዋእቲ እውን መወዳእታ የብሉን። ስጋዕ ሎሚ እውን መስዋእቲ ክኸፍሉ ኣለዉ ኣቦታትና፣ ኣያታትና፣ ብስነ ጥበብ ዝጸንሑና ሰባት ብዙሕ ማለት እዩ። መሳተይ እውን ከምኡ ክኸፍሉ እዮም። ብድሕረይ ዝመጹ ንኣሽቱ እውን ኣለዉ። ኩሉ ሰብ መስዋእቲ እናኸፈለ እዩ ዝኸይድ። ምክንያቱ ምስ ብዙሕ ኩነታት ስለ ዝተሓሓዝ ስነ ጥበብ ማለት እዩ ክትብል ከለኻ፣ ተዋስኦ ከዓ ብፍላይ። ሕጂ ነዚ ነገር እዚ ንዓኣቶም ዓቢ ክብረት እዩ። ንዝኾነ ይኹን ተዋሳኣይ፣ ንዝኾነ ይኹን ስነ ጥበበኛ ማለት ኣብ ማጨሎ ሃሉ፣ ኣብ ማጨሎ ዘይተሳተፈ ይኹን እቲ ተዋሳኣይ፣ ብሓፈሻ ግን ኣብ ክብሪ ተዋሳኣይ ዝግበር ዘሎ፣ ዝወሃብ ዘሎ ኣኽብሮት ንተዋሳእቲ ሓደ ዓቢ ተኣሽሙ ስለ ዝኾነ፣ እዚ ንኩሎም ዝምልከቶም ኣካላት እውን ሓላፍነት ኢና ነሰክሞም ዘለና። ነቶም ተዋሳእትና ጥራሕ ዘይኮነ፣ ንዝምልከቶም ኣካላት እውን ከምዚ ዓይነት ገይሮም ንተዋሳኣይ፣ ንስነ ጥበበኛ፣ ንደራፋይ ድዩ ንካልእ ኩሉ ነገር፣ ብፍላይ ድማ ኣብዚ ናይ ስነ ጥበብ ናይ ተዋስኦ ዝጸንሐ ማለት እዩ፣ ዓቢ ሓላፍነት ነሰክሞም ኣለና ብል ንዖም ተዋሳእቲ ጥራሕ ዘይኮነ፣ ነቶም ዝምልከቶም ኣካል። ምክንያቱ ንኩሉ ተዋሳኣይ ሽልማት ክወሃቦን መተባብዒ ክረክብን ኣበይ ደረጃ ኣሎ ክግምግምን ነብሱ ብብዙሕ ግዜ ስለ ዘድልዮ ይቐጽል። ከምዚ ዓይነት መደብ ብብዝሒ ይሰራሕ፣ ብብዝሒ ክህሉ ኣለዎ ይብል ኣነ። እቲ ብልጫታት ኣብ እቲ ረብሓን ብልጫን ብዓይኒ ገንዘብ ገለ ኣይኮነን፣ እሱ ስታይ ኣይኮነን። ግን እቲ ዝዓበየ ረብሓ ብልጫ ተወዳዳርነት ናይ ምውድዳር መንፈስ ቅዱስ ቅንኢ ተሓዲርካ ተወዳዳራይ ትኸውን፣ ነብስኻ ከተዕቢ፣ መጽሓፍቲ ከተንብብ ኢኻ፣ ገለ ኮርሳት ትወስድ ኢኻ። ድምር ናይዚ ብምሉእ ከኣ እቲ ፊልም ናይቲ ዓዲ ወይ ፊልም ናይ ሃገርካ መወዳድርቲ እውን ስለ ዘለዉና ኣብ ዝለዓለ ጥርዙ ከተብጽሖ ናይ ኩልኻ ድምር ናይ ኩልኻ ጻዕሪ ኣብ ዝለዓለ ደረጃ ንኸተብጽሖ ኣዝዩ ሓጋዚ እዩ። ምኽንያቱ ውድድር ማለት ውድድር ከም ሽሙ ውድድር ምውድዳር ስለ ዝኾነ ኣብ ውድድር እዩ ከኣ ዘሎ ዕቤት፣ ኣብ ምውድዳር እዩ ዘሎ ብሉጽነት። ልክዕ ከምዚ ሓደ ጎያያይ ወይ ሓደ ሳይክል ተወዳዳራይ ዝገብሮ ጻዕሪ ኣብ ውድድር፣ ናይ ውድድር መንፈስ እቲኻ ክትዕወት፣ ብሉጽ ኮንካ ክትወጽእ፣ ድምር ናይዚ ብምሉእ ከኣ እቲ ዕቤት ናይ ስነ ጥበብ ወይ እቲ ዕቤት ናይቲ ፊልም ናይ ሃገርና ኣብ ዝሓሸን ዝበለጸን ደረጃ ዓቢ ነገር ክኸውን ከም ዝኽእል እምነት ኣለኒ ማለት እዩ። ጽቡቕ። ንሓደ ሰብሲ ንፉዕ ኢልካ ዝኾነ ህያብ ተሂብካዮ፣ ነታ ንፉዕ ኢልካ ዝሃብካዮ ህያብ ካልኣይ ግዜ ሳልሳይ ግዜ ንኽረኽባ ብዙሕ ጻዕሪ እዩ ዝሓቶ። ብሕጂ ኣብ ዝመጽእ ሓደ ሰብ እንድሕር ንፉዕ ኢልካ፣ ንፉዕ ኢልካ ትድቅስ ማለት ኣይኮነን። ንፉዕ ኢልካ ትሰርሕ ኣለካ። ሶ ብዙሕ ነገር እዩ ዘሰክመኒ። ሕጂ ኣብ መሳቱኻ፣ ኣብ ዓበይቲ ኣቦታትና፣ ዓበይቲ ኣሕዋትና፣ ዋላ ኣብቶም ንኣሽቱ ሲ ከም መርኣያ ኢኻ ትወጽእ ዘለኻ። ሕጂ ኣነ ንፉዕ ኮይነ ኣይኮንኩን ወጽየ፣ ምሽ ገለ ስለ ዘለኒ እየ ወጽየ። ሶ ነዚ ገለ ዘለኒ ኸኣ ገለ ወሲኸ ገለ ሰብ ክኾን እየ ዝደሊ። ሶ ብዙሕ እዩ ደሰክመኒ። ኣይ ሆፕ ከኣ ካብዚ ዘለኹዎ ንላዕሊ ክነፍዕ፣ ክስጉም፣ ብኹሉ ብጠባይ፣ ብዲሲፕሊን፣ ብኣክቲን፣ ብዋሳስኣ፣ ብኹሉ ክነፍዕ እየ ዝደሊ። ሶ እዚ የሰክመኒ ማለት እዩ። እወ፣ እዚ ሕጂ ተመዲቡ ዘሎ ነገር ኣይጸንሐን። ሓቂ ሓይሽ ኣብ ፊልምታት ሃገርና ኣይጸንሐን። ጽቡቕ ተበግሶ እዩ። ንዓና ሞራል ዝህብ እዩ። ብፍላይ ከኣ ነቲ ብሕጂ ዝመጽእ ስነ ጥበባዊ እውን ተስፋ ዘስንቕ ነገር ኮይኑ ይስምዓኒ። ሓፈሻዊ ክብሪ ዘውህብ ነገር እዩ። ጽቡቕ፣ ጽቡቕ መደብ እዩ፣ ጽቡቕ ሓሳብ። ስለዚ በዚ ኣጋጣሚ እዚ ምስ ናይ ማጨሎ ኣዋርድ ኣተኣሳሲርካ እንታይ መዛዘሚ ክትገብረልና ትኽእል? እወ፣ በዚ መዛዘሚ እዚ ኣነ ክብሎ ዝደሊ ምናልባት ናብ ናይ ሓዘን መንፈስ ደኣ ከይወስደኩም እምበር፣ እቲ ኩሉ ህይወት ምሳና ዘሕለፈ ሰብ ኣብዛ ሰዓት እዚኣ ብህይወት ምሳና ስለ ዘየለ ሓውና ስዒድ፣ ምጅማርሲ ከም ምውዳእ እባ ኣይኮነን። ምሻሎ ኣብ መንጎ ምጅማርን ምውዳእን ዘሎ ፍልልይ ከቢድ ምዃኑ ብስዒድ ማለት ብዙሕ ሰብ ተፈሊና እዩ። ግን ብዝያዳ ኣብ ማጨሎ ስለ ንዛረብ ዘለና ክንጅምሮ ዝነበረና ሃዋህውንን ሎምን እንድዒ ጽቡቕ ኣይስምዓካን ሓቂ ሓይሽ። ህይወት ከምኡ እያ። እሱ ብዝያዳ ዝነበረና ፍቕሪ፣ ስዒድ ከም ሰብ ንዓና ዝነበሮ ክብሪ ገለ ኩሉ ማለት እዩ። ኩሉ ግዜ ሕጂ ኣብ ምጅማርን ምፍጻምን ዘሎ ዓቢ ጋፕ ብዝያዳ ተሰቂሩኒ ማለት እዩ። ከቢድ ከቢድ ነገር። ኩሉ ግዜስ ዘለና ጥራሕ ይመስለና። ምኽንያቱ ኣነ ህልው ኮይነ ኣጋጣሚ ነዛ ሰዓት እዚኣ ኣርኪበላ ኣለኹ። ምሳይ ዝጎይ ዝነበረ ሰብ ግን የለን። ሕጂ ከምኡ ነበርቲ ዝመስለና ነገራት ገለ ኣብ ምፍጻሙ ርዳእካ ማለት እዩ። እወ ሰሚር ሓወይ፣ ከምዚ ክንብሎ ጸናሕና እዩ። ኣብ ዕቤት ስነ ጥበብ ኤርትራ ዓብዪ ኣስተዋጽኦ ኣለዎ ኢለ እየ ድኣምን ኣነ ከም ሰዓረ ማለት እዩ። ንምንታይ ተልካኒ ከዓኒ፣ ንብሕጂ ዝስራሕ ፊልምታት ኩሉ ሻዕ ዓቢ ደረጃ ሒዝና ክንሰርሕ ተሳኢሉ፣ እቲ ስእሊ ምስ ተወደአ፣ እቲ ፊልም ምስ ተወደአ፣ ግብጃ ናይ ውልቅኻ ጌርካ ምፍናው ደይኮነስ፣ ምስ ህዝቢ እንታይ ዓይነት ርእይቶ ጌርና፣ ከመይ ተቐቢልዎ፣ ደያኑ እንታይ ኢሎምና፣ ኣበይ ኣበይ መምዘኒታት ኣለና ንሕና፣ መተባብዒ ብምሽላም፣ ወላ ኣይትሳተፍ ኣብቲ ሕጹያት ኣይትረቋሕ። ተተረቋሕካ ጽቡቕ፣ ተደይትረቋሕካ ክኸውን ሓደ ነገር እዩ። ምክንያቱ እታ ትሰርሓ ኣለኻ ስራሕ ኣብ ከምኡ ደረጃ በጺሓ፣ መሳርሕትኻ ናብ ከምኡ በቒዖም ክትርኢ ከለኻ፣ ንስኻ ከምኡ ብዘይበእሶም እኮ ብዘይብኣኻ ኣይሰርሑን እዮም። ኣነ ብዘይ ሓደ ሰብ ክሰርሕ ኣይክእልን እየ። እቲ መዋስእተይ ስለ ዘሎ እየ ክዋሳእ ዝኽእል። በርቲዐ ንኽጽዕር፣ ከምቲ ኣቐዲመ ክብለካ ዝጸናሕኩ፣ በርቲዐ ንኽጽዕር ሲዶንን ስዒድን ካልኦት ከምኦም ዝኣመሰሉ ብርቱዓት ተዋሳእቲ ስለ ዝረኽቡኒ ነበሩ እዮም። በዓል ሜሮን ካልኦት ከምኡ ስለ ዝረኽቡኒ ነበሩ፣ ካብኣቶም ምስኦም ክዳረግ ክብል እየ ኣነ ሓይሊ ገይረ። ኣጋጣሚ እቶም መራኽብተይ ምሳይ ዝራኸቡ ነበሩ ከኣ ኩሎም ኣብ ናይ ሕጹያት ተረቂሖም። ሶ ናቶም ጽልዋ ኣእትዩኒ እየ ድብል ኣነ ባይ ዘ ወይ። ሶ ኣብዚኣ ሕቶኻ መጺኻ ከኣ፣ እወ፣ ዓቢ ዕቤት ኣለዎ ንስነ ጥበብ ሃገርና፣ ኣገዳሲ ዕቤት ኣለዎ። ብሕጂ ከምዚ ዓይነት መደባት ምስ ተገብረሉ ስነ ጥበብ ኤርትራ ኣብ ዝለዓለ ደረጃ ክበጽሕ ምዃኑ ኣነ በዓል ዓቢ እምንቶ እየ። ናይ ብሓቂ ብልቢ ይብለካ። ካብ ኩሎም ኣሕዋተይ ወይ ካብ ኩሎም ናይ ማጨሎ መሳርሕተይ ፍልይ ዘብለኒ፣ ኩሎም ብምውሳእ ጥራይ ክሳተፉ ከለዉ፣ ኣነ ብምእላይ ኣብቲ ስራሕ ስለ ተሳተፍኩ፣ ዝያዳ ሓጎስ ንዓይ ዘለኒ ኮይኑ ይስምዓኒ። ምኽንያቱ ቀሊል ነገር ኣይኮነን። ቀሊል ጻዕሪ ስለ ዘይፈሳ ማጨሎ፣ ቀሊል ነገር ኣይኮነን። ማዕረ ብዙሕ ነገር ሓይታ፣ ጥዕናና ሓይታትና፣ ግዜና ሓይታትና፣ ኩሉ ነገር ሓይታትና እያ እሞ፣ ኩሉ ኸኣ ወፊናላ። ኩሉ ወፊናላ ኸኣ ከምዚ ዓይነት ዓወት ከተምጻልካ ከላ፣ እንድዒ ነቲ ብሕጂ ትሰርሖ ስራሕሲ እንታይ ዓይነት ፓወር ከተምጽእ ከም ዘለካስ ከይተጠራጠርካ ትፈልጦ እዩ። ብጣዕሚ እያ ሞራል ትህበካ፣ ብጣዕሚ እያ ተስፋ ትህበካ። ነዚ ዝቕጽል ስራሕኻስ ካብቲ ንዓ ክትሰርሖ ዘጥፋእካዮ ኢንዛይም፣ ናይ ዘለካ ሓይሊ፣ ናይ ዘለካ ኢንዛይም ከተጥፍእ ብጣዕሚ፣ ብጣዕሚ፣ ብጣዕሚ እያ ሞራል ትህበካ። ማጨሎ ኣብ ከምዚ ዓይነት ደረጃ ንምብጻሓ። ሰሚር ሓወይ ብጣዕሚ እየ ተሓጒሰ ዘለኹ ኣነ። ምኽንያቱ ከም ትፈልጠና ካብ ዘለኹ ዕድመ ከምዚ ዓይነት ዓወት ክርኢ ከለኹ እንድዒ ቀሊል ነገር ኣይኮነን። መንእሰይ ብንእሽቱ ብዙሕ ጽቡቕ ነገር ክረክብ። ሰሚር ሓወይ ብዙሕ ነገር ደሰክመካ። ብዓቢኡ ከምዚ ንሓደ ሰብ ንፉዕ ተኢልካዮ፣ ንፉዕ ኢልካዮ ክድቅስ ኣይክእልን እዩ። ከምኡ ተገይሩ ኣረኖ ጥዑይ ኣይኮነን። ድሕሪ ንፉዕ ኢልካዮ ነታ ንፉዕ ክውስኸላ ኣለዎ። ንዓ ወሲኹ እዩ ኸዓ ሓደ ዓቢ ነገር ዘምጽእ። እዚ ኸዓ ብሕጂ ንዝሰርሖም ስራሓት ከም ዮናስ ዕጽፊ ስጉሚ ክስጉም እምበር ንድሕሪት ኣይክመልሰንን እዩ። ኣብ ኩሉ ዝነበረኒ ኸዓ ኣብ ጠባይ፣ ኣብ ኣክቲን፣ ኣወሳስኣይ፣ ኣብ ኣካይዳይ፣ ኣብ መሳርሕተይ ዘለኒ ፍቕሪ ዕጽፊ እንዳሰጎምኩ ክኸይድ ዝገብር ባይታ ኮይኑ ይስምዓኒ። ሕራይ ቴድሮስ፣ ንገሬ ትፈትዎ ዶ? ብፍቕሪ፣ ብፍቕሪ፣ በቃ ንገሬ ብፍቕሪ እየ ዝፈትዎ። እቲ ለውሃቱ፣ እቲ ግርህንኡ፣ እቲ ቅንዕንኡ፣ እቲ ዝዛረቦ፣ እቲ ሄር ምዃኑ ገለ ምሽ ልክዕ ንሕብረተሰብ ናይ ኤርትራ ዝወከለ ሰብ እዩ እየ ዝብል ኣነ። That's why ብፍቕሪ፣ በቃ ብፍቕሪ፣ ብፍቕሪ። ብሕጽር ዝበለ ንሳሰ ግለጾ። ሳሰ ስዲ ዘይኮነ ዓዋላ እዩ። ጆንን ዮናስን ዘራኽቦም ባህርያት ወይ ኣብ ገለ ኣሎ ዶ? መሊኡ ኣይገልጸልካን እየ ግን። እዚኣ እንዴ ደኣ ከይትሓተኒ ኢለካ ሰሚረ ግደፍ። ኣይመስለንን። እንድዒ ካብ ብዝሒ ምስኡ ምጽናሕ 3 ዓመት ከባቢ፣ እቲ ናይ ስእሊ እዋናት እውን ዳርጋ ዓመት ስለ ዝወሰደ፣ ምናልባት ከም ባህሪ ተደይ ሰሪጽኒ፣ ከም ሰሎሙን ብጹእ እኳ ኣይኮንኩን ሓቂ ሓይሽ። ኣብ ፊልም ማጨሎ ዝዓበየ መኽሰብ ዝረባሕካሉ እንታይ ነይሩ? ዝዓበየ መኽሰብ፣ እወ፣ ብመጀመርታ ናብታ ፊልም ምምጸይ ንዓይ እቲ ዝዓበየ መኽሰብ እዩ። ልዕሊ ዝኾነ ግዜ ኣነ እታ ኣብ ሰንትራል ሆቴል ምሸት ደበሳይ ወልዱን ሃንበል ጾምን ጸዊዖምኒ። እታ ስክሪፕት ክህቡኒ ኣይርስዓን እየ እታ መዓልቲ። ሳምራዊት ፍትዊ ምስኦም ነይራ። ብመገዳ እዮም ቴሌፎነይ ተኣሽሙ ገይሮም ማለት እዩ። ምስ ሃኒ ንፋለጥ ነርና ቀዲምና እውን። ደዊሎም ምስ ጸውዕኒ ይሪኣ ነይረ እየ ንማጨሎ ጀሚራ። ሽዑስ ገለ ክፋል ተዘርጊሓ ነይራ፣ ገለ ውሑድ ክፋል ናይ ቅድሚት። እምቧ እዚኦም ኩሎም ተዋሳእቲ፣ ዓበይቲ ተዋሳእቲ ዘለዋ ፊልም እዚኣ ገለ ኢለስ ኣድናቖት ተሓወሶ ኩሉ ሻዕ ይከታተላ ጸኒሐ። ናብኣ ክትኣቱ ኢኻ ኢሎም ምስ ጸውዑኒ ኸኣ ቫእ እንድዒ ክዛረብ ኣይክእልን እየ። ምስ ጫማይ ሓዲረ በቃ ብታሕጓስ ከይደዮም ተራኺብና። ብጣዕሚ ጽብቕቲ መዓልቲ ነይራ ንዓይ። እቲ ዝዓበየ መኽሰበይ ከኣ ምስቲኦም ኣዝየ ዝብህጎም ዓበይቲ ተዋሳእቲ ናይ ሃገርና ተራኺበ ኣብ ስራሕ ገጽ ንገጽ ምስኦም ሓደ ገጸ ባህሪ ሒዘ ምስኦም ክዋሳእ ምኽኣለይ ቀዳማይ ነገር። ካልኣይ ነገር ዓቢ ፍቕሪ ከሲበ። እንታይ ከም ዝመስሉ ካብ ስራሕ ወጻኢ ክርእዮም ክኢለ። ማሲ ንኣብነት ንስዒድ ኣብ ቅድሚ ሕጂ ኣብ ካልእ ኣጋጣሚ እውን ገሊጸዮ ነይረ። ኣነስ ንስዒድ ሲ ቅድሚ ንውሕ ዝበለ ዓመታት ሲ ኣብ መንገዲ ረኺበስ ምሳኻ ክሰኣል በጃኻ ፈትወካ እየ ብሎ ነይረስ ሓደ መዓልቲ ምሳኻ ዶ ዋሳእ ገለ ኢለዮ። ኦ ተዋሳእ ኢኻ ሓደ መዓልቲ ግድን ክንራኸብ ኢና ኢልንስ ተራኺብና ድሕሪ ነዊሕ ግዜ ኸኣ። ብጣዕሚ ሕጂ ከምዚታት ዕድል ስለ ዝፈጠረትለይ ማጨሎ ንዓይ እቲ ዝዓበየ ኣዋርድ ሽዑ እየ ወሲደ ድብል። ሕጂ እቲ ዝዓበየ ሽልማት ናይ ህይወት ሲ ማሲ ኣብ ስራሕ ዕድል ምርካብ እንድዩ እቲ ዝዓበየ ተኣሽሙ። ንኸምዞም ከምዚ ናትና ዕድል ንዘድልዮም ካልኦት ስነ ጥበበኛታት ከኣ ከምኡ እቲ ዕድላት ክርከብ ኩሉ መዓልቲ ክህሉ ትደልዮ ዕድላት ክፍጠረሎም ትደሊ። ምክንያቱ ኩልና ክንዓቢ ኣለና ብሓባር ብሃገር ደረጃ፣ ደድሕሪኡ ብዞባ ቀርኒ ኣፍሪቃ ማለት እዩ፣ ብድሕሪኡ ድማ ብኣፍሪቃ ደረጃ ንክንዓቢ። ሶ ዝዓበየ ዕድል ንዓይ በቃ ምስኦም ምህላወይ በቃ ምስዚኦም ሰባት እዚኣቶም ኣነሲ መን እሞ ጸዊዐ መን ገድፈልካ፣ ቴድሮስ ሃኒ፣ ቴድሮስ ሰሚር፣ ንስኻ ባዕልኻ ሰሚር ተሓደ ኣሎ፣ ስዒድ፣ ሲዶን፣ ዊንታ፣ ሊድያ ረዘነ፣ እንዴ ማራ ማራ ኬፍ ዘለዎም ሰባት እዮም። ሓደሽቲ ሰባት እውን ክላለ ክኢለ ከም በዓል ንያት ኣፈወርቂ which is ማራ ደገርመኻ ዓይነት ዓቕሚ ዘለዎን ሰባት ተዋሳእቲ እየን። ንያት ኣፈወርቅስ ብጣዕሚ እያ ከምዚ ኣድኒቐያ እየ። ከማ ዝኣመሰላ ብዙሓት ካልኦት እውን ረኺበ። ከምዚ ዓበይቲ እውን ስነ ጥበበኛታት ማለት ብዕድመ ኣቦታትና ዝኾኑ በዓል ወዲ ቦሮምቤ፣ ባራኪዮ፣ ማሕታ ምእንቲ ርእሱ ማሕታ ክርስዖ ደይክእል ሰብ ኮይኑ ብርእሰይ ኣትዩ ምስ ረኣኹ ኣብቲ ስራሕ ማለት እዩ። ገረንሰእሲ እንድዒ ንማሕታስ ምስ ገረንሰእሲ ዋ እንድዒ ክብለካ ዝኽእል ነገር የለን። ኤኒዌይስ ምስዚኦም ሰባት እዚኣቶም ኣነ ተራኺበ ክሰርሕ ምኽኣለይ ንዓይ እታ ዝዓበየት ዕድል እዚኣ እያ ነይራ ማጨሎ። ኣብ ፊልም ናተይሲ በቃ ኣብዚኣ ፊልም እዚኣስ ተዘኸሰብኮ እሱ እዩ። መጀመርያ ንብሙሉኡ ኣባላት ማጫሎ ካብ ደበሳይ ወልዱ ጀሚርካ ክሳብ ዝተሓተ ተዋሳኣይ ኣነ ዘለኹ ማለት እዩ። ንብሙሉኦም ብጣዕሚ እየ ዝፈትወኩም ን ብጣዕሚ እየ ዘኽብረኩም። ኣብ ከምዚ ዓይነት ስራሕ ምሳኹም ምስታፈይ እንድዒ ሓጎሰይ መግለጺ የብሉን። ኣብ ቀጻሊ ኸኣ ኣብ ከምኡ ዓይነት ምሳኹም ክህሉ ድሌተይ እዩ። ብድሕሪኡ ኸኣ ንብሙሉኡ ተዓዛቢ ኣብ ውሽጢ ሃገር ዘሎ ኣብ ወጻኢ ዘሎ ማለት እዩ ብጣዕሚ እየ ዘመስግነኩም ይብል። ምኽንያቱ ሰሚር ሓወይ ነስታት 3 ዓመት ከይተሓለለ ይርእይዋ። ኣብ መገዲ መሕለፊ የብልካን ሰሚር ሓወይ ትፈልጣ ኢኻ። ብጣዕሚ ኢኻ ትኸብር። በቃ ምሽ ትሕጎስ። ነታ ቆልዓ ትምርዓዋ ዲኻ ዝወደይ ከምዚ ክብሉኒ ከለዉ ምሽ ከምዚ ኦኬ ኣነ እየ ድምህር ደለኹ ማለት እዩ ሕጂ ኢኻ ትብል። ቆልዑት ንኣሽቱ ገለስ ጆን ገለ እንድዒ እሳ ትፈጥረልካ ሓጎስ እንድዒ ብዝኾነ ከፊልካ ዋላ ኣይትመጽእን እያ። ሶ ብጣዕሚ እየ ዘኽብረኩም፣ ብጣዕሚ እየ ዘፍቅረኩም። ሰላም፣ ፍቕሪ፣ ስኒት ከኣ ኣኣብ ዘለኹሞ ይብጻሕኩም። ንኹሎም ኣባላት ማጨሎ ብጣዕሚ እንኳዕ ሓጎሰኩም ክብሎም ንደሊ። ብጣዕሚ ነዚ ናትና ሞያ ንእሽተይ ሞያ ክነሱ ግን ክንዲ ዓቢ ነገር ክንዲ ዓቢ ስራሕ ርእዩ ዓቢ ግብረ መልሲ ዝህበና ህዝብን መንግስትን ብዓቢኡ ከኣ ተኸታታሊ ናይዚ ናትና ፊልም ብጣዕሚ ከመስግኖ ይደሊ። ብጣዕሚ ነዚ ፕሮግራም ዕዉት ንክኸውን ፍቓደኛ ዝኾኑ ድማ ክብሪ ይሃቦም። ናይ መጨረሽታ መጀመርታ እዩ እዚ ፕሮግራም። ከመይ ክንከውን ከም ዘለና፣ እንታይ ዓይነት ስነ ስርዓት፣ እንታይ ዓይነት ኣገባብ፣ እንታይ ዓይነት ኤቲክስ ክንክተል ከም ዘለና ከኣ ዝሕብረና እዩ እሞ ኣብዚ ጽባሕ ሰንበት ዝካየድ ወይ ኣብዚ ጽባሕ ቀዳም ዝካየድ ፕሮግራም ማዕረ ክንደይ ተሓጒስና ከም ንውዕል ይርድኣኒ ስለ ዘሎ ኣዝየ ተሓጒሰ ኣለኹ። ንብሙሉኣትና ድማ እንኳዕ ሓጎሰና፣ እንኳዕ ኣብዚ ኣብቅዓና። ሓደ ንሓደ ዝበልጾ ኣጋጣሚ የለን። ብሙሉኣትና ኣብ ማጨሎ ተዋሳእና ተዋሳእቲ ብሙሉኣትና ብሉጻት ኢና፣ ብሙሉኣትና ዕዉታት ኢና። ሓደ ካብ ሓደ ዘይኮነ ኩላትና ቁጽሪ ሓደ ኢና ብሙሉኣትና። ንኹሉ ሻዕ ነባሪ ዝኾነ ፍቕሪ መስሪተ፣ ነባሪ ዝኾነ ዝምድና ገይረ ምስኣቶም፣ ሕጂ እውን ብኡ ዝተመስረተ ማለት እዩ። ኣብ ምዉቕ ምሕዝነት ርከብ፣ ንራኸብ፣ ይሕግዙኒ እዮም ብዙሕ ነገር ኩላቶም ማለት እዩ። ሓሳባት ይደሊ ከለኹ ይድውለሎም፣ ከምዚ ደልየ ኣለኹ ብሎም፣ ናብ ደበሳይ ይድውል ተደልየ፣ ደበሳይ ከምዚ ደልየ ኣለኹ ብሎ፣ ወይ ናብ ሃኒ ደዊለ፣ ሃኒ ሓወይ ከምዚ ደሊ ኣለኹ ንዓ ከምዚ፣ ኩሎም ከዓ ከይበቐቑ ዓቕሞም፣ እቲ ዝፈልጥዎ ነገር ከይቆጠቡ ኩሉ ነገር ኩሉ ሻዕ ናባይ ይህቡኒ ማለት እዩ። እዚ ግበር፣ እዚ ሕሸካ፣ በዚ ምጻእ፣ እዚ ምረጽ፣ እዚ ግደፍ እንዳበሉ ብጣዕሚ በቃ ንዖም ዕድመን ጥዕናን ሃበለይ ንኩላቶም ነቶም ምሳይ መሳርሕተይ ንኩሎም ስነ ጥበበኛታት ብሓፈሻ ብፍሉይ ከኣ ነዞም ኣብዚኣ ምሳይ መራኽብተይ ዝነበሩ ኣብዚ ስራሕ እዚ ዓቢ ተኣሽሙ ኣስተዋጽኦ ዝገበሩለይ ዕድመን ጥዕናን ሃበለይ ብጣዕሚ የመስግኖም እየ፣ ከኽብሮም እየ። ብዙሕ ነገር እየ ተማሂረ። ኣብ ቀጻሊ ብዝሓየለ ስራሕ የራኽበና። ኣነ ኸኣ ዝያዳ ጽዒረን ዝያዳ በርቲዐን ከሐጉሶም ኩሉ ሻዕ ክመዋት እየ። ንኹሉ ህዝቢ ኤርትራ ከኣኒ ዮሃና። ከምዚ ክንብሎ ዝጸናሕና፣ ኣብ ማጨሎ ዝኸሰብክዎ ፍሉይ ነገር፣ እቲ ኣብቲ ማሕበረ ስነ ጥበብ ናይቲ ኤርትራ ዘሎ ፍቕሪ እዩ ማለት እዩ። ክንድዚ ንፋቐር ኣይመስለናን እዩ። ዋላ ከምቲ ቅድሚ ሕጂ ወይነይ ዝበለቶ፣ ንፋቐር ኣይመስለናን እዩ። ብዝያዳ ኣብ ስራሕ ግን እዚኣ ሓቂ ሓይሽ ብምሉእ ፍቕሪ ሰሪሕናያ። ንሓድሕድና ካብ ንኣሽቱና ስጋዕ ዓበይትና ገለ ደስ ዝብል ነገር ኣሕሊፈ ማለት እዩ። ብወገነይ ተዋሳኣይ ሰዓረ ፍጹም ዓወት እምነየልካ። ቴንክ ዩ ሰሚር ሓወይ ንኹልና። ቴንክ ዩ ሰሚር ሓወይ ሓጎስ ሃብካ። ቴንክ ዩ ሰሚር። ማሕበረሰብ ማጨሎ ንዓኻ እንታይ ኢኻ ንበለጾም? ፍቕሪ። የቐንየልና። ገንዘበይ። ቴንክ ዩ ክብረት ሃብካ ሰሚር። ቶክ ሾው። ዝዓርከይ መዓረይ። ንበለጾም፣ ቴንክ ዩ ሰሚር ዝዓርከይ። ገለ ዓይነት። እንሻላ ክትዕወት ሓወይ። ማጨሎ ኣዋርድ።